አምላክ አብርሃም ወደሌ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትምላላ ነፍሴ ዘነድርን አመልኪቱ ዝተነበዮ ትንቢት አብ ትንቢት ኢሳያስ መበገስ ይርና ይናፍን ማር እቲ ትንቢት እንታይ ዝብል ቢታዊ ቃል ዛዕባ ክርስቶስ ዝተነግረ በሐቅ ንሱ ንሕማምና ጾሮ ንስቃይና ኸዓ አብ ነፍሱ ጸዓነ በሐቅ ንሱ ንሕማምና ጾሮ ንስቃይና ኸዓ አብ ነፍሱ ጸዓኖ ንሕና ሰላም ምእንቲ ክንረክብ መቕጻዕቲና ብወረደ ክብርን ምስጋናን ውዳሴን ኣምልኾን ንኣምላኽና ይኹን። ብሓቂ ንሱ ንሕማምና ጾሮ ጐይታና ንመድሓኒናን ኢየሱስ ክርስቶስ ክቡራን ህዝበ እግዚኣብሔር ኣብዚ ምድሪ ዝመፀሉ ቀንዲ ዕላማ ሕማምና ንምፍዋስ ካበይ ዝመፀ ሕማም እዚ መበገሰ ናይዚ ሕማም እዚ እንታይ እዩ? ኣብቲ መጀመርያ ተፈጥሮ ኢና ክንመለስ ብዛዕባ ቃል ኣምላኽ ኣብ ንመሃረሉ ግዜ እቲ መሰረታዊ ዝኾነ መበገስ እንተዘይሒዝና እቲ መዛዘኒ ክርዳአና ክኸብደና እዩ። ስለዚ እቲ ንመሃሮ ትምህርቲ እግዚኣብሔር ብመንፈሱ ዝነግረና ብዛዕባ ጐይታናን መድሓኒናን ኢየሱስ ክርስቶስን ግብሪ ምድሓኖ ብዝግባእ ከነለል ምእንቲ እዩ ኣብዚ ቅዱስ ጉባኤ እዚ ዘሎና ኢየሱስ ክርስቶስ ንዓና እንታይ እዩ? ዕላማ መምፅኡ ናብዚ ምድሪ እንታይ እዩ? ዛዕባ መምፅኡ ናብዚ ምድሪ እንታይ እዩ? ብዝግባእ ክንምርምርን ክንፈልጥን ክንርዳእን እንተዘይክኢልና ከምቲ ኩሉ ግዜ ንብሎ ልምዳዊ ኣገልግሎት ንነብር ዝለመድናዮ ነገር ንገብር ዝተረዳእናን ዝፈለጥናዮን ጥቕሙን ጉድኣቱን ብዝግባእ ዝመዘናዮም ኣነባብራ ዘይኮነ ዝፀንሓናን ዝለመድናዮም ነገራት ክንገብር ንኽእል። እዚ ብዝግባእ እንተዘይፈሊጥና ድማ እቲ ክንከዶ ዘለና ጉዕዞ መኣዝኑ ብዝግባእ ክንፈልጦ ስለ ዘይንኽእል ንዕነነ ማለት እዩ። ስለዚ እዚ ጉባኤ እዚ ተሰሪዒ ዘሎ እምበኣር ንፁርነት ናይቲ እንኸዶ ዘለና መገዲ ህይወት፣ መገዲ መድሓን፣ መገዲ ፅድቂ፣ መገዲ እምነት ንምልላይን ብዝግባእ ንዕኡ ኣለሊኻ ኸዓ ኣብኡ ምንባርን እዩ ዕላማ። ኣብኡ ኣብቲ መንገዲ ብዝግባእ ምጓዓዝ ኣብቲ መገድን ሓቅን ህይወትን ዝኾነ ኢየሱስ ሃሊኻ ንዕኡ መሲልካ ምንባር ዕላማ ናይ እዚ ጉባኤ ዕልማ ዓላማ ምትእኽኻብና ዕላማት ዝንበበልና ዝንገረና ዝትርጎመልና እንደሎ ወንጌል እዚ ክቡራን ህዝበ እግዚኣብሔር እሞ ነዚ ብዝግባእ ከነስተውዕሎ ምእንቲ ክንክእል ቅዱስ እግዚኣብሔር ኣምላኽና ልብናይ ነፍሲ ወከፍና ከምቲ ልቢ ሊድያ ከፊቱ መንፈስ ቅዱስ ኣብ ልባ ሓዲሩ ነቲ ዝበሃል ዝነበረ ቃል ናይ ኣምላኽ ብኣፍ ቅዱስ ጳውሎስ ዝዝረብ ዝነበረ ብዝግባእ ብምስትውዓል ሽዑ ንሽዑን ኣብ ድሕነት ዝበቕዐትን ዝተባረኸትና ደ ነፍሲ ወከፍና ክንባረኽ ከም ከዓልና እግዚኣብሔር ቅዱስ ፈቓዱ ይኹነልና። ንሱ ብሓቂ ንሕማምና ጾሮ ንስቃይና ኸዓ ኣብ ነፍሱ ጸዓኖ። እዚ ስቃይን ሕማምን ዝበሃል ዘሎ መዓስ ብኸመይ ይመፅዩ ስለምንታይ ይመፅዩ ዝብል ሕቶ ክለዓላ ውሽጥና ግድን እዩ። ስለዚ ነስተውዕል እግዚኣብሔር ንሰብ ክፈጥሮ ከሎ ብኸመይ ዝኣመሰለ ኣፈጣጥራ ከም ዝፈጠሮ ብዙሕ ግዜ ንዛረብ ኣለና ንገልፅ ኣለና ማለት እዩ። ኣምላኽና ፍቕሪ እዩ። እግዚኣብሔር ኣዝዩ ብዙሕ ፅቡቕ ባህርያት ኣለዎ። ባህርያቱ ናቱ ዝኾነ ባህሪ ሓደ ካብቲ ባህርያቱ ከዓ እንታይ እዩ? ናይ ፍቕሪ ኣምላኽ። ኣምላኽ ብባህሪ ፍቕሪ እዩ። ምሳይ ደለኹም ኣምላኽ ብባህሪ ፍቕሪ እዩ። ኣብ ፍቕሪ ድማ ኣብ ባህርያት ናይታ ፍቕሪ ንበይና ከዓ እንታይ ኣሎ? ናይ ምልጋስ ናይ መሃብ ባህሪ ኣሎ።
ካብ ባህሪ እግዚአብሔር ሓደ ካብ ባህሪያቱ እንታይ ነው ፍቅሪ እዩ ብዙሕ ባህርያት ዘለዎ እግዚአብሔር ቅዱስ እዩ እግዚአብሔር ፍሉይ ኣምላኽ እዩ እግዚአብሔር ጥበበኛ እዩ እግዚአብሔር ኩሉ ነገር እዩ ብዙሕ ልቢ ዘይብሉ ባህርያት ኣለዎ እቲ ፅቡቕ ዝበሃል ባህርያት ኩሉ ናይ ኣምላኽ ባህርያት እዩ ሓደ ካብቲ ባህርያቱ እታ ፍቅሪ እትበሃል እያ እዛ ፍቅሪ ከዓ ኣብ ውሽጣ እንታይ ኣለዋ ንብል ኣለና ኣብ ፍቅሪ ስ እንታይ ኣሎ ኢልና ምልጋስ ኣሎ ፍቅሪ ልግሲ እያ ትፈቱ ለጋስ እያ ፍቅሪ ሂባ ኣይትፀግበን እንካ እናበለት እያ ትነብር ሃባይና ኣይትፈልጥ ኣ ባህርያታ ፅቡቅ ጌርና ንረዳ እዚ ባህርያት እዚ ናይ ፍቅሪ ባህርያት ኣብ ውሽጢ እቲ ፍቅሪ ዘሎ ማለት ናይ ፍቅሪ ባህሪ ዘለዎ እግዚኣብሔር ኣምላኽና ክልግስ እንድሕር ኮይኑ ዝልገሰሉ ፍጡር ክህልዎ ኣሎ ዝወሃብ ዝቕበል ክህልዎ ኣሎ ክቡራን ህዝበ እግዚኣብሔር ፀቢቕና ነስተውዕል ስለዚ በዚ እግዚኣብሔር ብመልክዕና ከም ምስልና ሰብ ንፍጠር ብመልክዕና ከም ምስልና እንታይ ንግበር ሰብ ንፍጠር መደብ ኣምላኽ እዩ እግዚኣብሔር ብመልክዑ ከም ምስሉ ገይሩ መሪፁ ንዕኡ ዝመስል ቅዱስ ዝኾነ ፍጥረት ንናይ እግዚኣብሔር ባህሪ ዝላበስ ናይ እግዚኣብሔር ውህበት ዝቕበል ናይ ፍቅሪ ኣምላኽ መግለፂ እግዚኣብሔር ፍቅሩ ዝገልፀሉ ፍጡር ክፈጥር እዩ መደብ ገይሩ ክብሪ ንስሙ ይኹን ነዚ መደብ እዚ ንምትግባር ከዓ እቲ ንሰብ ክወሃቦ ዘለዎ ኩሉ ነገር ፈጢሩ እግዚኣብሔር ክብሪ ንስሙ ይኹን ካብ መጀመርታ መዓልቲ ክሳብ ሻርቻይ መዓልቲ ክሳብታ ናይ መወዳእታ መዓልቲ ብጀካ ኣዳም ካልእ ኩሎም ዝተፈጥሩ ንሰብ ክወሃቡን ሰብ ክገዝኦምን ሰብ ክመልኮምን ሰብ ከመሓድሮምን እዮም ተፈጢሮም ስለዚ ኣብ ኣምላኽ እቲ እንኮ ብዛዕባ ፍጥረት ሰብ ጥራይ እዩ ኣለና ብሓደ ሓቀይ ዛዕባ ኣምላኽ መን ንብል ኣለና ሰብ እግዚኣብሔር ነቲ ኩሉ ዝፈጠሮ እንታይ ገይርዎ ንዓሳ ባሕሪ ንዕዋፍ ሰማይ ንእንስሳ ምድሪ ብምሉኡ ይግዛእ ይምለኽ ዝብል ሙሉእ ስልጣን ሂቡ ከዓ ንጉስ ኣብቲ ንሱ ዝፈጠሮ ፍጥረት ገይርዎ ክብርና ኣምላኽና ይኹን እቲ ናህና ብእግዚኣብሔር ዝተዋሃበና ፀጋ ኣፀቢቕና ነስተውዕለሉ ኣፀቢቕና ነስተውዕለሉ ክቡራን ህዝበ እግዚኣብሔር እንታይና ንብል ዘለና ሰብ ዛዕባ ኣምላኽ እዩ እግዚኣብሔር ብዘይካ ሰብ ካልእ ዛዕባ የብሉ ካልእ ጉዳይ የብሉ ጉዳዩ ጉዳይ ሰብ እዩ እዚ ሰብ እዚ ብመልክዑን ብምስሉን ፈጢሩ ለባም መስተውዓሊ ተዛራቢ ህያው ኢሪ ፈጢርዎ ንኩሉ ብፍልጠት ክገዝእ ከዓ ፍልጠት ተዋሂብዎ እግዚኣብሔር ከዓ በዚ ዝፈጠሮ ሰብ ፍቅሩ ገሊፁ ፍቅሪ ለጋስ እያ ዝበልናዮ ነዚ እግዚኣብሔር ዘለዎ ኩሉን ሰብ ሂብዎ በዓል ስልጣን ገይርዎ ክኢላ በሊሕ መስተውዓሊ ለባም ብጥበብ ዝተመለ ገይሩ ዝዳልይዎ ንሰብ ክብሪ ንስሙ ዮ ኣይገርመኩም እግዚኣብሔር ክሳዕ ክንዲ ዝኽፈትወና ከሎ እግዚኣብሔር በዚ መንፈስ እዚ ገይሩ ካሃንፀና ከሎስ ክሳዕ ክንደይ መስተማቕሮ ንኸውን ክሳዕ ክንደይ ከነቲ ግባር ሰናይ ዝኾነ ኣምላኽና ብሓቂ ብሕትልና ብዛዕባ እዚ ጉዳይ ኣስተንቲልና ንፈልጥ ንኸውን እዛ ርእስኻ ዘይምፍላጥን ዘይምልላይን መንነትካ ነቲ ዝተዋሃበካ ፀጋን ዘይምፍላጥን ዕሽነት እዩ ዕሽነት ድማ ካብ ኣምላኽ ይፈሊ ዕሽነት ባዕሉ ሓጢያት እዩ ክቡራን ህዝበ እግዚኣብሔር እግዚኣብሔር ብከምዚ ዝኣመሰለ ድንቂ ዝኾነ ተፈጥሮ ይፈጢሩና ናትና ግብረ መልሲ ከንታይ ነይሩ የትሕቶ ሕጂ ንሕና ዝተዋህበና ኣፅኒዕና ክንሕዝ ብዘይምኽኣልና ከዓ ካብቲ ኣምላኽና ዝሃበና ዶብ ጥሒስና ናይ ገዛእ ርእስና መንግስትነት ናይ ገዛእ ርእስና ኣምላኽነት ብምንዳይ በቲ ሕሱም ተፀራሪና ናይ ክፍኣት ጥበብን ምኽርን ዘንጊዕና ሓላፍነትና ብምዝንጋዕ ካብ ኣምላኽና ተፈሊና
ትምስ እግዚአብሔር ዘራህበና ምስእትብተ አምላክና ዘራህበና ወሐዝ ዘጋ እግዚአብሔር ክንቀበለሉ ዘተዋህበና መራኸቢ ተበትዩ በዚህ ድማ ጥራይና ንምዃን ጥራይና ንምዃን ወሪድና ታሕቲ ወሪድና ሰብ ክንዲዘን ዝተዋህቦ ነገር ዕሽሽ ብምባል ዘጥፍእ ፀጉኡ ዘርሕቕ ኮይኑ ዝተዋህበካ ደረት ዝተዋህበካ መንገዲ ዝተዋህበካ ጸጋ ዘይምሕላው የውጥቕ ሕጂ እውን እንተኾነ ኣብዛ ሰዓት እዚኣ ነፍሲ ወከፍና እግዚኣብሔር የውና ዘሎ ጸጋ እግዚኣብሔር የውና ዘሎ ዕድል እግዚኣብሔር ከፊትልና ዘሎ ኣፍደገ ምሕረት ኣፍደገ በረኸት ኣፍደገ ቓል እግዚኣብሔር ኣብዚ ምድሪ ጓና እግዚኣብሔር ብከምዚ ዝኣመሰለ ወሓዘ ናቱ ቃል እናመገበና ከሎ እቲ ቃል እግዚኣብሔር እናወሓዘ ክንደይ ኢና ካብኡ ዘይረወይና መዓልቲ መዓልቲ በዚ ሰሚዕና በዚ ነዝርኦ ዘለና ክንደይ ኢና ኩራን ህዝበ እግዚኣብሔር ዝተዋሃበካ ፀጋ ብዝግባእ ዘይምፍላጥን ዘይምልላይን ዘይምዕቃብን ኣብ ሓደጋ እዩ ዘወድቕ እግዚኣብሔር ዝሰምዐ ኣእምሮ ዘስተውዕል ልቦና ሂቡና ከሎ ዝርአያ ዓይነቲ ዘስተውዕል ኣእምሮ ሂቡና ከሎ ኣእምሮና ኣስሪሕና ዝጠቕመናን ዝጎድኣናን ብዝግባእ ፈለና ኣብ መስመር ናይቲ ዝጠቕመና መንፈስ ዘው ክንብል እንተዘይክኢልና መወዳእታ ንሕና እውን ታሪክ እናደገምና ንነብር ኣለና ማለት እዩ እግዚኣብሔር ደው ሂቡና እዩ ንሕና ብሰዓጢኣት ሕብረት ምእንቲ ከይህልወና ብዝግባእ ደውና ፈጭልና ኣሎ እግዚኣብሔር ስለዚ ጉራ ንዝበ እግዚኣብሔር ሰብ ዝተዋህቦ ዶም ምስ ፀሓሰ ምስ ኣምላኹ ዘራኽቦ ዝነበረ ወሓዚ ፀጋ ዝረኽበሉ ዕትብቲ ንብሎ ተበትዩ ለዚ ሰበይ ንኮይኑ ሽዑ እቲ ሕማም መፅዩ እቲ ሞት መፅዩ እቲ ውርደት መፅዩ ተሓሳር መከራ መፅዩ ክብራን ህዝበ እግዚኣብሔር ጥራይ ኢሉ ኣዳ ሓንቲ ነገር የብለይ ዝኽደኖ የብለይ ዝበልዖ የብለይ ሰትዮ የብለይ ስለዚ ብቁሪ ጥቃዕ ኣለኹ ብፀሓይ ጥቃዕ ኣለኹ ብንፋስ ጥቃዕ ኣለኹ ብዝተፈላለዩ ፀገማት ጥቃዕ ኣለኹ ግዳይ ኮይኑ እዩ ትመልእኽቱ እታ ንሰብ ብፍቕሪ ዝፈጠረቶን ኩሉ ነገር ዘውረሰትኒ ፍቕሪ ኣምላኽ ግን ኣቦታ እያ ዘላ ኣይተናቃነቐትኒ ክብርና ኣምላኽና ይኹን ሰብ ብከምዚ ዝኣመሰለ ውጥቀት ምስ ወደቐ ኣብ ሕማም በፂሑ ካብዚ ዝጅምርቲ ሕማም ብሓቂ ንሶም ሕማምና ፀሮ ንስቃይና ከዓ ኣብ ነፍሱ ፀቃነ ተባሂሉ ከምዝተፃሕፈ ሰብ እሰ እንዘ ክቡር ውእቱ እያይመረ ወመለክዎ እለ ኢኮኑ ኣጋ እስተ ተባሂሉ ተዘሪብሉ ተፃሒፉሉ ተነጊሩሉ ሰብሲ ኣመና ክቡር ኣመና ንጉስ ኣመና ድንቂ ዝኾነ ፍጥረት ኣምላኽ ክንሱ ግና ኸ ነዚ ክቡር ምዃኑ ድንቂ ፍጥረት ኣምላኽ ምዃኑ ብዘይምስውዓሉን ብዘይምዕቃቡን ወደቐ እሞ እቶም ገዛእቲ ዘይኮኑ መልእኽቲ ዘይኮኑ ሰበ ስልጣን ዘይኮኑ ግና ኸ ዝተረግፁን ዝወደቁ ኣጋንንቲ መለኽዎ ኮነ ገብረ ባርያናቶም ድማ ኮነ እዩ ኣብዘ ዝሕነና እግዚኣብሔር ምስ ኣጋንንቲ ሕብረት ምግባር ባርነት እዩ ዘምፅእ ባርያ ገብርካ ባርያ መሰል ዘይብልካ ክብሪ ዘይብልካ ውዱቕ ንዑቕ ድርቡይ ጓሓፍ ማለት እዩ በቃ ሩኳን ዝተባላሸወ ኣብዚ ከምዚ ዝኣመሰለ ሕስረት ወዲቑ ሰብ ብምንታይ እዩ በቲ ዝተዋህቦ ፀጋን ክብርን ክዕቅብ ዘይምኽኣል ኣንስኻትኩም ንተዋህበና ፀጋ ክሳዕቲ ዝፈለጥና ዓቂብና ኣሎና ዶንኸውን ሳዕቲ ዝፈለጥናዮስ ዓቂብና ኣሎ ኣለና ወይሲ ፍልጠት ኣለና ንፍልጠትና ባይታ ግን ኣይንጥቀመሉን ኣለና ከምቲ ዝፈለጥናዮ ክንነብር ዶ ንኽእል ኣለናስ ኣይኮነን በዓልና ንመልሶ ሕቶ እዩ ነፍሲ ወከፍና ኣብ ልብና ዘሎ ኩነታትና ስለንፈልጥ ነዚ ነገር እዙዛት ኢና ኣይ እዙዛትን ነቲ ህያው ቃል ኣምላኽ ነቲ ናንዓና ዝተዋህበ ክብርን ፀጋን ኣብ ምዕቃቡ ተገሂና ዲና ንዓይ ዘለና ወይ ኣብ ካልእ ዘይጠቅም ቀንጠመንጢ ነገር ግዜናን መዋእልናን ንሕልፈ ኣሎና
ለፍሶ ወከፍና ከመርመር ይገባልና እግዚአብሔር እትእሙን አምላክና ፈውስና ምንት ከውን ሐጅውን ካብዘ ወደቀናው ምንት ከተንሳአና ከባርነት አውጽዮና ጽነት ምንት ከበልና ካብሰብ በስጋን በነፍስን ዘሐመምና ይሕማማት ፈውስና ምንቲ አብ ተስፋ ይሄው አብ ተስፋ አብታ ናይ ውጥቀትን ተስፋን ተባይላት ትግለጽ ማዕራፍ ወይ ዘፍጥረት ማዕራፍ 3 ፍቅድ 15 ተዘለቃል ንሱ ርእስኻ ክጭፍልቕ እዩ ተባሂሉ ናይ ተስፋትን ቢታወቃል ተነግሩ ርእስኻ ክጭፍልቕ እቲ ሕማም ኣብ ሰብ ዘምፀ ስልጣን ናይ ሰብ ዝመንዘአ ሰብ ከዓ ስልጣኑ ኣሓሊፉ ዘረከቦ ክፉ ተፃራሪና ዲያብሎስ እቲ ኣቐዲሞ ኣብ ልዕሊ መንግስቲ እግዚኣብሔር ዕልዋ ዝፈተነ ግን ከዓ ከዛ ርእሱ ዝተዓልወ ካብቲ ዝነበሮ ክብሪ ዝወደቐ ክፉእ ተፃራሪ መንፈስ ንሰብ ኣብዚ ውጥቀት ዝዘብፅሐ እግዚኣብሔር ኣምላኽና እታ ፍቕሩ መሊሳ ስለዝሓነነት በዓሉ ስጋ ሰብ ብምልባስ ኣብዚ ምድሪ መፅኡ ንሕማምና ክፈውስን ነቲ ሓለቓ ሕማም ዝኾነ ከዓ ርእሱ ክጭፍልቕን ምዃኑ ዝተነገረ ትንቢታዊ ቃል እዩ ናይ ምሕረት ቃል እዩ ክብርና ኣምላኽና ይኹ እሱ ርእስኻ ክጭፍልቕ ተመን ኣብ ምንታይ ተቐተሃርንካይ ዝመውት ኣብ ሕቁ ኣብ ርእሱ ተመን ርእሱ ከይጨፍልቕካ ምቕሳን ትበሃል ነገር የላ ንእግረ መንገድና ኣብዛሓት እኳ ተመን የለን መስለን ተመን ኣይፈልጥ ተተጓነፈኩም ግን ኣይፍለጥኒ እዩ ተቀዳዲምኩም ነቲኹም ትሃርሙ በካ ርእስ ከይቀተልካ ምቕሳን የለን ምክንያቱ ሞት ኣብ ኣላ ብታ ርእሲ ያ ዘላ ታ ሞት ከዓ ስለዚ ርእስኻ ክጭፍልቕ እዩ ኣንስኻትኩምን ሎሚ ርእሲ ዲያብሎስ ጎይታና ንመድሓይና ኢየሱስ ክርስቶስ ጨፍሊቑ ንኩሉ ሕማምና ኣወጊዱ ሙሉእ ናፅነትን ስልጣንን ክብሪ ሂቡ ኣብቲ ናይ ቀደም ናይ ጥንተ ተፈጥሮና መሊሱና እዩ ስልጣን መሊሱና ኣብ ኢድና ይቡና ነቲ ስልጣን ነቲ ውድቕ ፀላኢና ከዓ ኣብ እግሩ ረጊፁ ብእግርና ከም እንረግፆ ገይሩ ክቡራን ህዝበ እግዚኣብሔር ንሱ ብሓቂ ንሕማምና ፀሮ ንስቃይና ከዓ ኣብ ነፍሱ ፀዓኖ ተባሂሉ ኣብዛ ዕለት እዚኣ ምክንያት ናይዚ ትምህርቲ ኮይኑና ዘሎ ሰብ ከምቲ ዝተነግረልና 38 ዓመት መመላእታ ኣብ ዓራት ተጣቢቑ ዝነብር ዝነበረ ሰብ ዓራቱ ተሸኪሙ ክኸይድ ዝኽኣለላ ሰዓት እያ ኣብ ናይ ቋሕሰም ግዜ ነስተውዕል ብናይ ሰብ ኣብ መዛዝና ክንሪኦ ከለና ሓደ ሰብ ንሓንቲ ሰዓት እኳ ሓሚሙ ብዓራት እንተተቂሱ ዘፅብቦ ዓቕሊ ፅበታዊ ቃንዝኡ ሕሰሙ መከርኡ ናይ በይኑ ጥራይ ኣይኮነን ንዕኡ ብቆንዱ ካልኣይ ከዓ ነቶም ንዕኡ ከልዕሉ ግዜኦምን ገንዘቦምን ዝስውኡ ቤተሰብ ቀሊል ነገር ኣይኮነን ንሕሰቦ ምናልባት ኣብቲ ቃል 38 ዓመት ሓሚሙ ዝነበረ ደቂሱ ተደኒሱ ዝነበረ ሰብ ክርስቶስ ኣሕወዮ ክንብል ከላ ቀሊል ቃል ክኸውን ይኽእል እዩ ኣብ ባይታ እንተርእናዮ ግን 38 ዓመት ኣብ ሓንቲ ዓራት ደቂሱ ክሓልፎ ሓደ ሰብ ምናልባት ሰብ የብለይን ዝብል ንሱ ክርስቶስ እንታ ኮይንካ ተሓወት ዘለ ዲኻ ኢሎም ዝሓተቶ ሰባት ተሸኪሞም ኣብታ ማይ ከብፅዕዎ ዝኽእሉ ስለዘይብሉ ክፍወስ ከምዘይክእል ከም ዝቐበፀ ዓይነት እዩ ዝነግሮ ንክርስቶስ ምክንያቱ ንክርስቶስ ከም ክርስቶስነቱ ኣይፈለጦን 38 ዓመት ርብሪቦም ደርብዮሞ ኮይዶም ክኾኑ እቶም ስድርኡ ከቢድ እዩ 38 ዓመት ህዝረ ከበርክቦ እንተደለየ ሞት ኢሎም ገዲፎም ኮይዶም ኣሎ ዓሌት ዘይብሉ ሰብ ዘይብሉ ክኸውን ኣይክእልን እዩ በይኖ ክፍጠር ኣይክእልን እዩ 38 ዓመት እንታይ ኮነ ንሰለስተ 4 መዓልቲ ሕሙም ኣብ ሕክምና ሸሓን ሒዝካ ክትማለብ ስኳ ክሳብ ክንደይ ከቢር ምዚ ኩሉ ግን ሰብ የብለይን እዩሱ ብሓቂ ድማ ሓቁ እዩ ሰብ ተዝህለወስ እታ ፈውሲ ንዝቐደመ ጥራሕ እያ ተማይ ክትናወፅ ከላ ተማይ ክትናወፅ ከላ ቀዲሙ ዝወረደ ጥራይ ዝፍወስ ቀዲሙ ዝወረደ ጥራይ ስለዝፍወስ ድማ
እትእግር ዘለዎ ትሰብ ዘለዎ ይቐድም እታ ማይ ክሕልዎ ሓዲሮም እንዋፅ ክጅምር ከላ ሓፍ ኣቢሎም ነትሕሙም ኣባየእትዎ ትሕሙም ከዓ ተፈዊሱ ገዝእ እዩ ሳሳንቸ ሞንታን ዓመት መልኡ እዚ ሰብ እዚ ዘዝሓወይ እናፋነወይ ብዛዕባ ሂወቱ ግን ቀቢፅ እዩ ነይሩ ማለት እዩ ክርስቶስ ክብሪ ንስሙ ይኹን ከዓ መፅኡ እንታይ እዩ ዝብሎ ሰብ ከምዘይብሉ ይፈልጥ እዩ ፀጊዓ ከምዘይብሉ ይፈልጥ እዩ ረድኤት ከምዘይብሉ ይፈልጥ እዩ ሸው ክትሓውዶ ተደሊኻ እዩ ዝብሎ ብቐጥታ ክትሓውዶ ተደሊኻ ነስተውዕል እዛ መልእኽትን ዓይንና ኹምና እቲ ቅድመ 2000 ዓመት ኣብ ኢየሩሳሌም ዝተገብረ ታሪክ ንምትንታን ኣይኮናን ሕጅን መሃር ዘለና ንሕና ብስጋ ጥዑያት ክንከውን ንኽእል ኢና ብነፍስኸ ጥዑያት ዘለና ጥዑያት ኣየለናን ኢልና እንትዳ ውሽጥና ሕብረና ብልዩ እዚ እንዲኻ ይብለና እቲ ውሽጥና ዝተውዕሉ ድሞ ይዛረበኩም ኣሎ ሕጂ ንነፍሲ ወከፍና ልብና ዛረበና ኣሎ ውሽጥና ዛረበና ኣሎ ኣብ ውሽጥና ንሕና ብ40 ብ80 ዝተቐበልናዮ መንፈስ ቅዱስ ኣብ ውሽጥና ኣሎ እዚ መንፈስ እዚ ከዓ ሓቂን ሓሶትን ብዝግባእ ከም ንርዳእ ይገብር ነቲ ሓቂ ክንገብሮ ከለና ሓበን ስምዓና ኩርዓት ስምዓና ርእሰ ተኣማንነት ስምዓና ገፅና ይበርህ ትብዓት ንረክብ ካብቲ ሓቂ ወፂና ኣብታ ናይ ሓጢኣት ህይወት ክንከይድ ከለና ከዓ መንፈስ ምርባሻ ውሽጥና ይረአ ኣብ ደጌና ወን ይንበር ሓጢኣት ዝገበረ ሰብ ቅሳነት ዝበሃል ኣይረክብ እዩ ፍላይ ክርስትያን እቲ ብ40 ብ80 መንፈስ ቅዱስ ዝተቐበለ ሓጢኣት ዝርዳእ እቲ ብክርስቶስ ዝኣመነን ፅድቅን ሓጢኣትን ክለልጅ ዝተዋህቦን ጥራይ እዩ ካብ ክርስትና ወፃኢ ንክርስቶስ ዘይፈልጥ ሰብ ሓጢኣት ብምፍፃሙ ይሕበል ግዙእ ሓጢኣት እዩ ባሬ ሓጢኣት እዩ ሓጢኣት ንዕኡ መዓይት እያ ንክርስትያን ግን መዓይት ይኮነትን ሓጢኣት ከይፈተወ እዩ ዝገብሮ ማንም ሰብ ሓጢኣት ክፍፅም ከሎ ክርስትያን እንተ ኮይኑ ውሽጡ ሕሉንኡ ይነግሮ እዩ ንፍተዎ ንፅላእዮ መርምርዎ መንሕልናኹም ነፍሲ ወከፍኩም ሂወትኩም መርምርዋ መብቲ ሚዛን ኣብቲ ቕኑዕ ሚዛን ኣምላኽ ኮፍ ኣቢልኩም መመርምርዋ እንታይ ስምዒት ንግብረ መልሲን ክትህበኩም እያ ኣሰምዕዋ በታ እዝኖም ትዛረብ ሓሽኽታ ኣለዋ ክብራን ዝበል ዝያር ስለዚ ክትሓውዶ ትደሊኻ ነፍሲ ወከፍና ከትሓውዶ ትደሊኻ ትሕቶ ንዓይንናዕኹምን እዩ እዛ ድምፂ እዚኣ ንዓይንናዓኹም ናይ ሕጂ ትንገር ዘላ ዝተኣሰርናዮ ናይ ሓጢኣት ማእሰር ትኸይሉ ኣብ እግዚኣብሔር ብምልኣት ከይንመፅእ ዝዓግደና መሐንኮል ኸይሉ ዝተፈላለየ ጥበብ ሰይጣን ከይሉ ኣመና ከነስተውዕለሉ ዝግበኣልና ሰዓት እዩ ከንሓዊ ምእንቲ ክርስቶስ እዩ ዘልየና ኣሎ እወ ሓዊ ዝደሊ ዘይብል ኣይህልወና ንኸውን እቲ ሰብኣይ ክትሓዊ ትደሊኻ ምስ ተባህለ እታ ምዕዋይ ካብ ክርስቶስ ምዃና ኣይፈለጠን ኣየለየለየ ኣይፈልጦን ኢልሱ ንክርስቶስ ኣነ ንስኻትኩም ግን ንክርስቶስ ንፈልጦ ኢና ከምዝሕውየልና ንፈልጥ ከምዝፍውሰና ንፈልጥ ምሕረት ከምዝገብረልና ንፈልጥ ይቕሬታ ከምዝገብረልና ንፈልጥ ኩሉ ሓጢኣትና ቀቢሩ ብዓይኒ ፍቕሪ ጠሚቱ ነቲ ክፉእና ደፊኑ ነቲ ፅቡቕና ኮሊዑ ገፅና ዘብርህ ኣምላኽ ኣብ ቅድሚኡ ካብ ብቕዓት ክተው ከብለና ዝደልን ዝምነን ኣምላኽ እዩ ዘለና ንሕና ነዚ ነገር ዝፈቓደኛታት ክንከውን ሕራይ ክንከውን ክንብል ግን ግዴታና እዩ ማለት እዩ ናይ ፍታው ግዴታ ናይ ምርዳእ ግዴታ እንታይ ዝገብር ዘለኹ ኣምላኸይ ክሳዕ ክንዝናዓይ ሕማመይ ፅሩ ስቓየይ ተሸኪሙ ዋጋ ከፊሉ ብደሙ ዓዲጉ ንጹህን ቅዱስን ኮይኑ ኣብ ቅድሚኡ ደው ዝብለሉ ብቕዓትን ሓይልን ፀጋን ሂቡንስ ንምንታይ ኣተመሊሰ ርእሰይ ዘድነነሉ ስራሕ ዝሰርሒ ዘለኹ ዕዮ ዝዓይ ዘለኹ ኢልና ክንምርምር ግበኣልና ክብራ ምእካብና ነዚ በጃ ምስተውዓልና ከነዛይ እዚ ንሰምዖ ዘለና ቃል ከም ተራ ነገር ከይንርዮ ነፍቶ መፅላእ ሓደ መዓልቲ ኣብታ መንበር ፍርድ ደው ክንብል ኢና ኣበይ ነበርካ እንታይ ገበርካ ዝብል ሕቶ ከዓ ኣሎ ኣነ ኢሉ ክርስቶስ ክብሪ ንስሙ ይኹን ንነፍሲ ወከፍ ከከም ግብሮ ክፈትዩ ሓስበይ ምሳይ ኢሉ ራእየ ዮሃንስ ንነፍሲ ወከፍ ከከም ግብሮ ክፈትዩ ናይ ግድን እዩ ሰብ ውፅኢት ዕይኡ እዩ ደሞዝ ዝኽፈል ብመጠንቲ ዝዓየ እዩ ዝኽፈል ከይዓየኻ ትክፈል ኣይትኽእልን ኢኻ ክንዓይ ግዜ እዩ ክንዓይ ክንተገ ንህይወትና ኢና ንተካላ ንኻልእ ኣይኮነ ነፍሲ ወከፍና ካባይ ጀሚርኩ ንህይወትና ክንሰርሓላ ክንክእል ኣለና እዚ ጉባኤ እዚ ነዚ ዝፅዋዓና ክትሓውዶ ትደሊኻ ክትሓዊዶ ትደሊኢ እግዚኣብሔር ኣምላኽና ብሓቂ
استوعلنا خزايد صباح زين تعسلوا هيوت غرعتن بحبننا كما املحنا دون بلا السقاه هبنا فقادوا يكون زوجين لذيذ المحلال فلنا دوله ملك لتشح عمزي تنبو انجيل بمغنيات حادثه كلهم سبعه من تخدعني يتملختي اتمسرت هاو ملختي نايز سبزي ناب قدامي زخيد اذا سبزي وديقون حاميمون تقعيفو كابتو قصرنا يتحبر تسب وزع أخوي تدنيسو إذي أدام أب إقرأ أغانم توديقو زغط صعبو زنبرا الزبني زمالك تلنادلو نوي عامتات نوي عامتات بيتك سيانك اللي إليات قصرو اتنايس أي زبن كن اللي إليات قصرو حموش تشحن حموش تميكن عامتات زمن السقاي لا بيتكريستيان تسوعو زمن فداز زمن كنانيه زبال الزبن زي حموش تشحن حموش تميتن عامت قدامن زرون اب اقرا اغاننتي انا تقد قطاي زنبر نيرو اب سيئول صرحت سيئول وتبيه منو اوت زنتو سغال بيسو زمو اني سيئول كريستوس غحغيو نتما بعد لو نفسات كوصون كله لسيطان قفليو تارصاف قفلو يتبهالت تنبيت من تتفصل السيطان رؤسه قفليقو نتماقوز نبرو نفسات بوملو غحو خيفو صوم كله سيول من يز سغال بيسو تابايز نبرا نفسات كلهم غحو خيز خيزلو يلايز بايل ليتون كريستوس بوهم وايت سبيتون سغال زلبس زبره توحد سلاز نبرت نعقول افا ابلا تقبلا تو كتوحدو تغنا نتها هزبل افا قفليقو نتما وسط ازنبرو امنغاغا ازنبرو نفسات كا سقول بو يوسيوام كبر نسمو نسون حمامنا صرو نسقاينا كا ابنفسو صعان كم زغبر كلو سقيل يكون انترام قدا يكون انكيدو كلها انا كم نردو اتا قدس بيت كريستيان حمامات الى تذكرا قنيا حمامنا قدامن زرقون تشكيمو كاب غلغوتا كساب قراني يوزو تغعزو موغعز باذي ودسب فتصوم سبي كرسوس بويتانا كبر نسميو تفصوم عملا فتصوم سبي فتصوم سب سلزقونا فقا كلو تسمعيتات نايسب عنو بزي سمعيتات نايسب كعان تزورو رشي قرن مكران كساب كندي كانزاق مزحلفة كساب كندي سقاي كمزحلفة كلانا انم مهارو زلنا نخبر نسف دلو زلنا ازي سقاي ازي سقاي سقاي كومن يناب زبان تشكي موا ازي سقاي زغي تشكمي عداك خفلاي كئلني احنا موت تأويدنا عدا تأويدنا حمام تأويدنا وردة تأكيبنا تأويدنا إرغان تأويدنا مبلشة كل تكفو الزبهر تأويدنا نزهول لها أبزبان وسعينو نتعدانا فديو احنا خاء هيوان كنقوون تعويات كنقوون ستفوسنا كنقوون زيصورتنا عرات كنشكم مالت أبلع الحمامات ستان كنلوانا أبدعي لتهم حمام زوم صاعقان أنتي ملك فلو أنا أجي ركبر نسمكم كرسوس بيتانا إذا مع لو مع تزياب مساقو اعتبار دنوس مالتي مساقو بتقنيا استدنسة اتحماموسي كجامات ولا زي كذي سبز قلب تومالك أبعرات مزدك أسخن جند صفو بعد حتى قطابون تكون نفس حق زي كذي مالتي مساقو كومينا فينا سبع على تاك قبر خير نتا እግዚአብሔር ዛቦ ስልጣን ሰጣን አሙሉ ምልክ ዲያብሎስ ምሳተውን ወልሐንት ዘዓባ ነው ስለገብራይ ከሊ ኮሙ ስለዘወነ አይ ክርስቶስ በታ ዘሐነነት ፍቅሩ ለዘሁሉ ህማምና ተሸክሙ ሰብ መሆን አዳና ፈትና ዝምድ ዝመዘ አዳና ፈዲሃ ህማምና ፈዊሱ ምህረት ሂቡ አወት ሂቡ እንደገና ወልደና እንደገና ፈጥረና ዝፋል እዚ منفس زي نايز ملخت زي نايز رو ممعات تنبلنا وانجل اغزابير نحمامنا خصور حق نسو حمامنا صورو تبعيلي عبز مدري عبز قلقلو زنبرا قزي كلو تقودل نايز سباتنا ملأي زنبر نيرو تاي قبر نيرو نزا حمامون تاي قبر نيرو عجهم يفووس نيرو نزا حمامون يفووس نزا بزت راح يكون نفووسو نسبت راح يفوسوا بزحات يفوسوا بيت كريستيان جن
نظام عاتزي امري ساتا زلا نخلن اتن حمامات كاف سيطان كفوف منفس مزا يسبزت حمامات وكيل يسبز قريب زلو فهمت زولكم مسروت قدام قدام مسحاته كلهم توم بزرع قدام تترخوا دك سبكا بتتبكر الزرع زموصو زرع سلازغونو حاتيهم مسحاف قدوس كلهم حاتيهم كبر املاحون سيينو ميبل كبر نسمو يكون املاحنا كلهم حاتيهم والحدث صادق عما اكلوا من الله سلاذ بعلو يسوع كريستوس صدقنا هوين مزيو صدقنا هوين مزيو اندغنا منتي كولدنا اندغنا كولدنا اندغنا توريدنا دكمان كنكون دك املاح كنكون دك املاح مسكونا نتا كنكون ورست منجست املاح كنكون ورست منجست هاي ما بيت درس منجستو افتحقفو ازلينا منبر افتحقفو ازلينا منبر نستوعب كريستوس ويتانا اندغنا بحدش تفطرو وليتنا بحدش تفطرو انت تفطرونا غا كاب ادم زيكوني كامن كوصر جميرو كامن كوصر جميرو جو كندي لنا زبن زي كنداي نازلنا زعامتات كنداي زقصر دلو كرتشحن اثرت حدا نلا قدس بيت كريستيانات قصر كامرينا جميرنا ياتي مقصر كابويتانا مدحانينا يسوع كريستوس زتولدلو معالتي جميرنا نسو انتايلنا نقصرت زبنات عامته محرات نستوعلو الدرمون علم بملعب زي تقصر عامة محرات نابلتها تقصر هاي بحققن نتنا هاي محرات بالكال نستوعلو اللي دنخون ويس عامتات رأينا نقصر زلنا عامة محرات جابير نسد بودوب يسوس كريستوس جيو زمحارو اللي زبنينا نقصر زلنا ازي زبن ازي زبن محرات ناي ابزي زبن محرات محرات تقبلنا خلنا نمحرات بزي ما ازازنا داق معين تدفينا ياقن فردنا ازغد هدا يخون قدوس هواريا باولوس نغلاطيا وين سب غلاطيا الصحفو ملخطو رابع اي معراف فقدي اربعته كمزيل الله نستوعل جزئو مسبصحي املاح نتوما تحت سلطان حجز نبرو من تخدحن نحناو ناي ولدنت سلطان من تخنركب نتكاب سبيت زتولد افتحت حجون زحادر ودو لا اخوي بل نتايل الله جزيء مسبصحه اينا جزيء مسبصح زلو اتماي محرات جزيء اوجي زت اوجه نغري اذا حموشتش حن حموشت مثل عامتات زبلناو ناي سقاين ناي مكران زبل زبك عالو جزيء مساخله كم قحسن قدست دنجل مريم بناي قدس جبريل ملاك بسراتاوي زسمعت الدنسي كم تزبل كان يكونني انه انا باريا اغزابير يلا مستزاربت كمرأي كمسمع ولد أب قال أب أما هسأنا حديرو فتسون سبكوين مزي استوعل لنا اتعلى ما ممسون تايم كلتا نقري نستوعل أملاح نتوم أبتحت السلطان حقز نبورو من تخدحن أبتحت السلطان حقز نبورو مالتاي مالتي تنبي من آخر ما يتردانا أبتحت السلطان حقز نبورو من تخدحن إلو أبتحت السلطان حق كله مالتاي مالتي أبتعد حكي له أنت تبعي بسلطان مالتي ها؟ بسول أبتعد سلطان حكي قال له أنت تبعي بسلطان تأثير الله مالتي تأثير الله تبعي له أنت يقول له مالتي كبين فاسم الله لذي نوتوم أبتعد سلطان حكي زنبور من تخد حل مالت الساتوم قبل فاسمهم زي تأثرون هاي زبنات موائل من تخدتم السبعون قبل أن يأخذون الله يتمدل ገበነኛ ሆይኑ ለት ገበኖ ወሲዱ ትልጾ አምላክ ካ ገበኖ ነጻ ሆኖ እሱ ህማምና ጾሮ ንስአይና ታ አብ ነፍሱ ጻማ ዝባል ደሎ እዚ ቅድሚ ክርስቶስ ዘነበሩ ነፍሳ አብ ዕለተ ዓርብ ነፍሱ ካብሱ መስተፈልየት ሽዑል ሽዑ አብ ሲኦል ከይዱ እቶም አብ ሲኦል ዘነበሩ ነፍሳ ሁሉ እንታዩ አውጅሎም ይሉ ቅዱስ ጴጥሮስ ሐርነት ሰበከሎም ይዘል
حرنت سبغلهم مالت حرنت عبسرهم ناسا اللو استسيقل ساقو إذا بنت مالاتي اللو استسيقل ساقو أتم عبسيقل جلهم كلهم وزو كابي كابتن الزبنات تأسلوا ما أسرت ديابلوس كبرنا عملاقنا سريحوا دماء تخال أيتنا تبقى نحناون كاب كريستوس لنا الجوز لنا زوم كنتشحن عسرت حدن عمت أمرت لنا وقصر زلنا وقنات كاب ناي ولد النت ستعال ما انت خنركب ناي ولد النت ستعال حدا ولد ستعال الله خنبال كلنا ستعال مغامني كاب تزولو دي ستعال ناي أبوي ناي أبوها ناتي ود نقصي نقصي مالتي سمع عند الله ود نقص نقصي ود حرس تايك انتاي ود ما مرتقين ود ياتو ولدني يقبر قبره زكا ما أبوه يقبر يتوهنجل وولدسي يتأبقه قبره زرعيه يزقبر فلذي كبرنا أملاحنا يقوم ناي ولدنا السلطان ما أنت نركب يلو نتخاف سبيتي زتوالده سبيتي توهي لا دلا منيا كدسة تنقل ماريا أبتحت حقون زحادرة ودو رأيو أبتحت حق زحادرة كزالسو أسور ناي عيهودكوي ما أسرتنا ما أنت نفتح كزا داو السلطان ايهود هيبو بفقادو بحيله ايهود ايكونا بفقادو بكزا فقادو داو ما اسر تحريفو هيبو ارتحت حجز حدا رزول دلو نسيو انت ما اسرتنا وسيدو شعو انت حدا ودو لا اهو ولود سلازخونكم كايل انت ابا ابو يسوع منفس ودو نابلبهم لا اهو منفس قدوس بربعة مسمانيا نفس وكفنا تقبلنا لنا لكم الله أستوعب الفتش وتوشتغل ذلك منفس قدوس ستصبقوا هنقركم كله تقبلوا كابت حماك أنا أقول لكم لنفس وكفنا يقوم زبلنا حماك نقبر من البلسان الذي وشتنا يكبروا لنا تحما ديغنا ينتديكينا مئزاز أبينا ينتديكينا حشوقتا له منفس قدوس أبلبنا له جاغيري مسكن داقي مولد برباري يكون كان ولد كابكون كاخ أملاه وراس جيرو كاي استوعب حجون زي أبي رفكرنا ورست تجير ورست صدقه ورست منجسته ورست غبرته زل على ما ويان كن كون مسؤول نبر كريستوس بسجع مزيو نتقابنا زو سود بسجع حيزو سفرة قدام ولكم يا جنان نماني سفرة قدامي نعين نعاقبكم كلام على كيت فترة زت دانو وديع اتسقاقن دقنا مستسئ مسكرسوس هيا وقين مستسئ نتاوتات يا سفير وازلو سلازي نسو بسقان بنفسن كفوسن نامزيو بسقان بنفسن كفوسن نامزيو خا السماياتنا عنا زتقرن بلنا نهيزل ألم كبرن في السهر حوزن زملقو سماياوي هاقرينا نسبة زلنا سلازي أبزام درزيا أغايشن مزسع تنياتات نبر دك عدي كونا نبزام درزيا كنقد فاينا نفتور زلايو هذا معلتك زواعنا نفانون دينا دلنا حاجة أنت معلتك فانونا يمزي أخي ترسعو سباتك حال فغلو بزع باسات رأي الزارة بخوة نفسي كاخت سعبي أخي خنب لكم كألال لنا كي موت يزيب لا يصدقني كلتنا قرية أبزا مدري كلتنا قرى الله كنبرين كموتين بمعر عزنين كن كيدال لنا كنبرين تلكان تاكي تقبريها حق زمي قد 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 قولها سرح زي سرح عين لعين نفس وكف سك سرح قدني إذا فقد أملاقي برهاسكا بلعة بحيني متن أسعاني قرم سأبيو كموت ينتلك حتى خد قبرها نسعيقا خد قرر بيها هجي بزوح سبابي يتزبل زلو أفتاق نبري يتراي أفتاق نبري يتراي نعاغل إذن معاتن بتن بتن يتقاقنا تامن بارفت اللو زي أجن سو سنة زيادة سنة ما نمسك سام ما أسكن سنة هاي فلتني أنا نسخاتكم كريستوس أزقون ساعاتكم زوس للناقة نفلتينا هكين ده كم عندها أوه نرئي نسمع لنا كم زقون كم سبعة كم سبعة جبرة بس موت بس خد بس خد نسمع ناتوم تراي مثلا ناتي بدها بتعم زي هذا النجار نسوي أنا بسنا أنا رسعة هذا معالتي كتكين مغانا أنا رسعة لذي كريستيانا تبغنا عن حس صبوع كريستيان سرح له كنبريه وي كنبريه له سرح له
ከመውቲ ይልካ ክንሰሐሎ ማዕረንተ ዘይከደን ዘቢላና ተሐንቲ ተሐንቲ መይታላ ማለት እርዳና ደልኸው ዘዋን ቋን ነስተውዕለሉለና አራ እግዚአብሔር ምስተውዓልና ይዛይ አመወዳታ እግዚአብሔር ክብርን ስሙ ይሁን ካብ ሕማምና ፈውስና ይሁን ካብ ሞታተን ሲልና ካብ ኩሉ ተዘጋጥመና ክፉ ናጻ ገሩና ሰሞት ዓለም ካምሳኹም ኣለኹ ኸይሩ ኣይሓድገና ኣይሓድገካኒ ክትውን እሽሻ ይብለካኒ ኢሉ እቲ መፅሓፍ በዚ መንፈስ እዚ ኮይንና እንተ ዳርእና እምበኣር ደጊም ኢሉ ቅዱስ ጳውሎስ ኣብ ቆሎሴ ምዕራፍ ሰለስተ ዘላ ቃል ኣፀቢቕና ነስተዕለላ ደጊም ምስ ክርስቶስ ካብ ሞት ተንስኢኩም ወይኹም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ግበሩ ምስ መን ተንስኢኩም ምስ ክርስቶስ ተንስኢኩም ይኹም ስለዚ ናበይ ግበሩ ዝብል ዘሎ ናብ ሰማይ ክርስቶስ ኣብ የሉ ሕጂ ኣብ ሰማይ ኣብ ሰማይ ክርስቶስ ኣሎ ክንብል ከለና ንሕና ከ እንታይ ዝብል ዘሎ ቅዱስ ጳውሎስ ምስኡ ተንስኢኩም ይኹም ምስ መን ምስ ክርስቶስ ኣበይ ኣብ ሰማያት ኣለኹም ስለዚ እንታይ ግበሩ ዝብል ዘሎ ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ኣብ ሰማይ ግበሩ ኣእምሮኹም ሓዙኒ ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልል እንታይ እዩ ቲብ ሰማይ ዘሎ እቲ ናተይ ናትኩም ንህይወት ኣብ ሰማይ ምስ ክርስቶስ ኣሎ እዚ ናተይ ናትኩም ንህይወት ኣብዚ ምድሪ ይኮነን ዘሎ ኣብ ሰማይ ዝተዋሃበና ፀጋ ክሳዕ ክንዲዚ እዩ ንሕና ኣካላት ክርስቶስ ኢና ኢሉ ቅዱስ ጳውሎስ ኣካላት ክርስቶስ ስለ ዝኾንና ከዓ ክርስቶስ ነታ መልእቲ ኣካሉ ይዕዝዋ ናብ ሰማይ ከይዱ ግን ከዓ ኣብዛ ምድሪ ከላ ስሙሉ እዩ ስለዚ ኣብዛ ምድሪ ዘላ ኣካል ክርስቶስ ዝኾነት ኣካልና ብዝተፈላለየ ምክንያት ብሕማም ድዩ ብካልእ ድዩ ብካልእ ድዩ ብካልእ ድዩ ካብቲ ቀንዲ ኣካላት ከይትፍለ ከይትቆረፅ ኣመና ክነስተውዕል ይግባአልና እዩ ኣእምሮኹም ናብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልል ከመይ ሜትኩም ይኹም ሜትኩም ይኹም ህይወትኩም እውን ምስ ክርስቶስ ኣብ ኣምላኽ ተሰዊር ኣላ ናተይ ናትኩም ንህይወት ምስ ክርስቶስ ተንስኢኩም እንትኮንኩም ማለት ክርስቶስ ሞይቱ እዩ ተንስኡ ንሕና ከዓታ ትንሳኤ ምስኡ ኢና ተንስኢና እያ እቶም ዝኣመንና ምስኡ ተንስኢና ኣለና ህይወትኩም ከዓ እንታይ ኢሉ ኣብ ኣምላኽ ተሰዊራላ ተሰዊራላ እንታይ ማለት እዩ እጅ ብዓይነ ስጋ ንሪያ ዶ ንሪያ ዘለና ብዓይነ ስጋ ኣይንሪያ ብዓይነ ስጋ ይትረአን እያ ብዓይኒ ምንታይ እያ ትረአ ብዓይኒ መንፈስ ኣብታ ዝፋኖመኖ ክርስቶስ ረአይዎ ኣብኣ ምህላውኩም ከዓ ስኹም ሕሰቡ ኣለና ብኣጆኹም ሳኸይት መልቆና እዩ ዝኽሉ ቃልስ ክግበር ዘለዎ ኣንፃር እቲ ካብኣ ከትርፈና ዝደሊ ክንቃለስ እሱ ክሕምም ከሕጥ ክጋጊ እሞ ዝተቆርፂ ኣካል ገይሩ ንሰማይ ዘይኮነ ንምድሪ ንሲኦል ምስኡ ክንከይድ እዩ ዝደሊ ትክፉእ ተፀላ ኢና በዚ መንፈስ እዚ ከይስዕረና ከዓኢና ኩሉ ግዜ ነታ ናይ ሰማይ ህይወትና እና ዘከርና እናርእና ንነብር ሽዑ ኢሉ ፍቅድ ኣርባዕተ እቲ ህይወትኩም ዝኾነ ክርስቶስ ምስ ተገልፀ ንስኻትኩም እውን ምስኡ ብክብሪ ክትግለፁ ኢኹም ክብሪ ንስሙ ይኹም ክመፅእ ንፅበ ኣለና ወጎይታና ኢየሱስ ክርስቶስ ንዓ እናበልና ኢና መዓልቲ መዓልቲ ንፅሊ ዘለና ንዓ እናበልና ንፅሊ ኣለና ንምንታይ እሱ ብክብሪ ምስ ተገልፀ ሲ ንሕና ከዓ መፅእንታ ክንከውን ኢና እዩ ብክብሪ ክንገለፅ ካብዚ ሓሳረ መከራን ወርደት ናይ ዝዓለም እዚ ክርስትያን ብብዙሕ ፀበባ ዝሓልፎ ዘሎ ብብዙሓት ኣህዛብ እናተፀለአን እናተሰጎን ዝነብሮ ዘሎ ዓለም ኣብቲ ሙሉእ ናፅነትን ሓርነትን ዝረክበሉ ዓለም ብክርስቶስ ኢየሱስ ክብሪ ክርኢ ክብሪ እግዚኣብሔር ክርኢ ትስቤትና እዘይ ክብርና ኣምላኽ ይኹም ኣብዚ ሃገር እዛ ህንቀው ክንብል ይግባኣልና እቶም ሰባት ሰብ ንኣሜሪካን ኤሮጳ ክኸይድ ባዕሪ ናዋሓጦ ዓዲ እንዳማቶ ክሳዕ ዝትምነ ኮይ ዝኸይድ ዘሎ ሰብ ነዛ ምንም ዋጋን ረብሓን ዘይረክበላ ዓዲ ኣሜሪካ ኣትዩ ኣብ ኤሮጳ ኣትዩ ካልኣት እዩ እንታይ ተቐይሩ ሰብ እንታይ ተቐይሩ ትራድለት ሰሪረክብ ኸውን ወይ ዝተኸብሉ በልዕ ኸውን ካብ ሓሊፉ እንታይ እዩ ምስ እንታይ ለውጡ ምስ ክሳዕ ክንዲዚ ነዚ ነገር ሰብ ዝበሃጎን ዋጋ ዝኸፍለሉን እንድሕር ኮይኑ ነታ ብጀካ ብእምነትን ብተኣዛዝነትን ምንም ዋጋ ዘይተኸፍለላን ዘለኣለም እተኽብረካን ተንብረካን ሰማያዊት መንግስቲ ምንዳይ ደኣ
ክሳሕ ክንደይ ክንተግህ ዘይክበሃል ናብራን ክቡራን ስለእግዚኣብሔር በጃኹም ነስተውዕሎ ዝቓል ነስተውዕል ንዓለም ንምድላይ ነታ ፅባሕ ኣብ ሓመድ ትመልሰካ ዓለም ኣብ ባሕሪ ተጥሕለካ ዓለም ኣብ ምድረ በዳ ተስትመካ ዓለም ንምንዳይ ኣሸሓት ትኸፍል ንድሕር ኮይንካ ነታ ብረፃት ረኽባ ዘለኣለም ከቢርካ ትነብረላ ሞት ዘይብላ ሕማም ዘይብላ ፅማም ዘይብላ እርጋን ዘይብላ ሰማያዊት ኢየሩሳሌም ምስ ክርስቶስ ነጊስካ ምንባር ክሳዕ ክንደይ ክትዓየሉ ዘይግባእ ክሳዕ ክንደይ ክንዓየሉ ዘይግባእ ክቡራነይ እስኪ እግዚኣብሔር መንፈሱ እውርደልና ግለፀልና ምስጢሩ ዝተደፍነና ነገር ከይህሉ ዝደፈነና ነገር ከይህሉ ኩሉ ግዜ ንነፍስና ቸክ ክንገብር ይግባእ እዩ ፍንዕንዕ ክንብል ይግባእ ብሓቂ ስጉምቲ ክንወስድ ይግባእ ውሳኔ ክንወስድ ይግባእ ኣብ ኣምላኽ ኣብ ክርስቶስ ንምቕራብ ሱን ሕማምና ፀይሩ ንስቓይና ብዝባ ንስዑ ንናፃ ገይሩና እዩ ንድሕር ኢልና ንምንታይ ኢና ተመሊስና ባሬ ሓጢኣት ንምዃን ንቃለስ ዘለና ሓደራ ንስኻትኩም ውን ምስኡ ብክብሪ ክትግለፅ ኢኹም ምስ በለ ሽዑት ሕትሉ እንታይ ኢሉ ኣናበራና ክነፀብቕ ምእንቲ ስለዚ ነቲ ስጋዊ ስምዒትኩም እቶም ሕማማትናትና ሕጂ ኣነስተውዕለሎም እቶም ንዓና ዘሕሙሙና ካብ ኣምላኽ ዝፈልዩና ዝቐትሉና ዘሙቱና ሕማማት ተቒስዎም ኣሎ ስለዚ ነቲ ስጋዊ ስምዒትኩም ማለት መንዘርና ርኽሰት ፍትወት ስጋ ክፉእ ትምኒት ኣምልኾ ጣዖት ስስዐ ቅተሉ ነዚኦም ኣብ ህወትኩም ከይህሉ ኣብ ሓሳብኩም ከይህሉ ኣብ መደብኩም ከይህሉ ቅተልዎም እዚኦም ፀሓያ እዮም ሕማም እዮም እዚኦም እዚኦም እዮም እቶም ናይ ሓደ ክርስትያን ሕማም ሕጂ ሕማም ስጋ ንክርስትያን ሕማም ኣይኮነን ስቓይ ስጋ ንክርስትያን ስቓይ ኣይኮነን ኣቦታት ናሃዋርያት ብክርስቶስ ምስ ኣመኑን ምስ ሰበኹን ንምንታይ ብሽን ሰብኣይ ዝሰብኩ ኢሎም ዝባኖም ብኹርማጅ ደም ስጋዕ ተፍእ ቀጥቂጦሞ ኣይሁድ ጨካናት እዮም እቲ ንሶም ዝሃርምሉ ኩርማጅ ኣብቲ ጫፉ እንታይ ናሉ ዓንቃር ይዎ ኣለዎ ስጋ ንጭቱ ይወፅእ ምስ ሃርሞ ስጋ በጢሑ ይወፅእ ምንቲ ኣመና ሳቐት ሰብ እዮም ከምኡ ገይሮም ብከምዚ ከዓ ደም ስጋዕ ዝወፁ ተቐጥቂጦም ኣቦታት ሃዋርያት ግብሪ ሃዋርያት ምዕራፍ ሓሙሽተ ካብ ፍቕዲ 30 ደሎ ንላዓሊ ብምሉእ እቲ ምዕራፍ ክነምቦ ንኽእል ሽዑ ኣብ መጋባእያ ከቐሪቦሞ ኣብቲ መጋባእያ ንቕተሎም ኢሎም እግዚኣብሔር ከዓ ዝዓይዎ ዕዮ ገና ስለ ዘለዎም ኣብቲ ሰዓት እቲ ንሞት ሓሪፉ ኣይሃቦምኒ ሽዑ ሓደ ለባም ምሁር ሕጊ ዝተባሃለ ሰብ ኣብ ማእከልቶም ኣይሁድ ነበረ እሞ ኣባሎም እዩ እቶም ሰባት ይብሎም የማኽሮም እዞም ሰባት እዚኣቶም ዝዓይዎ ዘለዉ ዕዮ ዕየ ኣምላኽ እንተኮይኑ ከተፍርስዎ ይትኽእሉን እዮም ዕየ ሰብ እንተኮይኑ ከዓ በዓሉ ክፈርስ እዩ ስለዚ እንተዘይትቐትልዎ መሓሸ ኢለየ ዝመክር ይዎ ምክንያቱ ዕየ ኣምላኽ እንተኮይኑ ንስኻትኩም ከተፍርስዎ ይትኽእሉን ይኹም ዕየ ኣምላኽ ብምዕንቃፍኩም ግን ምስ ኣምላኽ ከይትበኣሱ ዝብል መጠንቀቕታ ይዘህቦም እዚ ካብ ኣምላኽ ዝመፀ ጥበብ እዩ ሽዑ ነቶም ሃዋርያት እንደገና ገሪፎም ሰደድዎም ይብል ጃሓዝን እዩ እቶም ሃዋርያት ካብቲ መጋባእያ ክወፁ ከለዎስ እንታይ ይብል ትቓል እናተሓጎሱ ወፁ ኣስተውዒልኩምላ ዘለኹም ታ መገዲ ዝሓጉስ ይጋጢምዎ ዝባኖም እኳ ደም ዝፈሰስ ዘሎ ዝባኖም ተሪር ቃንዛ ኣለዎ ቃንዛ ስጋ ኣለዎ ኣብ ውሽጦም ግን እንታይ ኣሎ ብስም ክርስቶስ ካሓሶ ብቑዓት ኮይኖም ስለ ዝተረኽቡ እቲ መምዘና ሓወሶ ብስም ክርስቶስ ካሓሶ ኣብዚ ምድሪ እዚ ዝተፈላለየ ስቓይ ከጓንፈርና ይኽእል እዩ ብሰንኪ እምነትና ተራ ስቓይ ኣይኮንና ንዛረብ ዘለና ንክርስቶስ ብምእማንና ሰባት ከሳብቡና ይኽእሉ እዮም ንክርስቶስ ብምእማንና ዓለም ክትፍንፍነና ትኽእል እያ መካይዳ ኣይኮንና ስራሕ እንድሕር ሓቲትካ መንዘኒ ካልእ ክኸውን ይኽእል እዩ ክርስትያን ዲካ ይኮንካ ተባሂሉ ወይ ከምዚ ዲካ ይኮንካ ተባሂሉ ክንገረካ ይኽእል እዩ ብሰንኪ እምነትካ ስራሕ ክትስእን ትኽእል ኢኻ ክትስእን ትኽእል ክትቋናፀል ትኽእል ኢኻ ክትፅረፍ ትኽእል ኢኻ ብብዙሕ ስቃይ ክትሓልፍ ትኽእል ኢኻ ኣብ ውሽጡካ ብዛዕባ ክርስቶስ እዚ ነገር ዝበፅሓንሎ ኢልካ እንተኣሚንካ ግን ትሕወስ እቲ ዕላማ ክብራን ዝበ እግዚኣብሔር ስለዚ ቀተሉ ተባሂሉ ዘሎ እዞም ሕማማት እዚኣቶም እዮም ንዓና ሕጂ ዘሰንፉና እዞም ዝተጠቕሱ እዞም ዝተጠቕሱ ክደግሞም እየ መንዝርና ርክሰት ፍትወት ስጋ ክፉእ ትምኒት እቲ ኣምልኮ ጣዖት ዝኾነ ስስዐ ቅተሉ ብሰርዚ ነገራት እዚ ቁጣዕ ኣምላኽ ኣብቶም ንእግዚኣብሔር ዘይእዘዝዎ ይወርድ ኣሎ ብሰንኪ ዚ ነገራት እዚ ኣብቶም ንእግዚኣብሔር ዘይእዘዝዎ
ይወርዳል እዝኻ እትቀታል ዝበሃል ህማም ለክርስቲያን ካልወት ህማማት ህማማት ስጋ አብዓራ ዝደቀሱ ህማማት ለክርስቲያን ጸላእቱ አይኮኑ ሰንፈውስ ነው ፎሲ ዘይብሉ ሳምላክ ዘባእሰና እዚ ህማማት እዚ ከነጥርክን ከልከለና አይ እዚ ህማማት እዚ ፈውስን ታይልና ሸለልተልና ይቀጥለና انت داكم حمام فريدنا انت رديقنا ينقع بقوان فوسا فوسا نسحي ام نسحام ازينا نزي حمامات ازي تفوسنا بنسنان بستكن ببركة انكن نبن فقال املاحنا ايو شحك ازي انت بدلنا شحك ازي اخن نسح فقيل ازي ابير نستوعي شحك ازي انت بدلنا شحك ازي اخن نسح بقوها محرات كن ركب جيرو ناف دقة محراتو ممزن جيرو اي عزقو كسع موت داتا كسع دان نايزيرو سعاد نفسن سقع اكساز فرا ليا سعاد ስጋባ ምህረት አለ ማዓዚን ዝፈላለያ ነፍስን ስጋን ግን ፈልጠው ቆሰራም ስምን አለና እግዚአብሔር አለና ነው ይሄብልና ሎሚ ታማዓት መድሃን ሕጃይ ወአት መጽሐፍ ሕጂ ለምሶኹ ሰነኸለሁ ልቦም አይተትሩ ከምቲ ዘበና በረኻ ከለኹም እግዚአብሔር ዘይተአዘዝኩሞ ከምኡ ይትኾኑ ታይላ ድምፁ ምሰማዓኩም ሽዑን ሽዑ ታይ ግበሩ ኣብታ ናይ ድሕነት መስመር እተው ተነስዑ ቆረቡ ተፋቀሩ ዝግባአኩም ኣምልኮት እግዚኣብሔር ግበሩ እቲ ዝግባአኩም ንእግዚኣብሔር ኣቕርቡ እዚ እቲ መልእኽቲ ቤተ ክርስቲያን ኩራን ህዝበ እግዚኣብሔር እሞ ቅድስቲ ቤተ ክርስቲያንና በዚ ቅዱስ ፆም ዝቢላ ትምህረና ሎሚ ካብ ሕማም ነፍሲ ክንድሕን እዩ ትቀንዲ ካብ ሕማም ነፍሲ ክንድሕን ሕማም ስጋ እኳ ሎሚ እግዚኣብሔር መስገን ብብዙሕ ሸነኹ እግዚኣብሔር ንምድሪ ጥበብ ሂቡ ሰብ በቲ ዘለዎ ፀጋታት ሕማም እናበዝሐ መፅኡ ሓካይም እናበዝሑ መፅኦም ስሓከይን ዝምድና ተፈጢሩ ቀደም ኣብ እግዚኣብሔር ኬትካ ማጨለትካ ተሓሲብካ እዩ ዝፍወስ ነይሩ ቦታትና ከዓ ቴታትና ነዊሕ ዕድመ ሰምሑ ነይሮ ናይ ሎም ሰብ ከዓ ከምዚ ትሪእዎ እዩ ስለዚ በዚ ኮነ በቲ ትምህርትና ክንዛዝሞ ኢና ብዛዕባ እዚ ሕሙም ቅድሚ 2000 ዓመት ከዓ ምሕረት ኣምላኽ ዝረኸበ ሰብ መበገሲ ጌርናዮ ዘለና ኣዳምን ዘርኡን እዩ ዘመልክት እቲ ሕሙም እዚ ሕሙም እዚ ኣዳምን ዘርኡን እንትደኣ ኮይኑ ኣነ ንስኻትኩምን ብክርስቶስ ኢየሱስ ዝረኸብናዮ ፍወሳ ምሕረት ጥዕና ፅድቂ ሓሊና ክንነብር ንዓና ዘይተባህሉ በዓልና ዓዲምና ነምፅኦም ክፉኣት መናፍስቲ እንደገና ኣብ እግሮም ከየውጥቑና ከየሕሙሙና ክንጥንቀቕን ክነስተውዕልን ኩሉ ግዜ ክንፅሊ ኩሉ ግዜ ንእግዚኣብሔር ክንዝክር ቃሉ ክንሰምዕ ቃሉ ክነንብብ ከም ቃሉ ክንነብር ብቃሉ ክንምራሕ ትፅቢት ይግበረልና እሞ ኣምላኽ ከምኡ ክንገብር ምስጢሩ ገሊፁ ሰማዕናዮ ዝፈለጥናዮ ዝተረዳእናዮ ቃሉ ኣብ ባይታ ኣብ ግብሪ ክንነብረሉ ክኽእለና ቅዱስ ፍቓዱ ይኹነልና ኣምላኽና እግዚኣብሔር ነሰዓት እዚ ነዚ ግዜ ዝን እሱ ብዝመደቦን ብዝሰርዖን መንገዲ ነዚ ያው ቃሉ ክንሰምዕ ስለ ዘኽኣለና ክብሪ ምስጋናን ይኹኖ ተጊመ እግዚኣብሔር ኣምላኽ ፀኒልኩም ስለ ዝሰማዕኩምኒ ኣብቲ ገብርዎ ጸሎት ኩሉ እግዚኣብሔር ይስማዕኩም ህይወትኩም ይቐድስ ናብራኹም ይባርክ እግዚኣብሔር